Hello everyone. This is Habtab Academy. Ezi መደብ ትምህርት ቋንቋ እንግሊዝ ተዛረብ ትግኛይ ሎሚ parts of speech ይዘመጽላው መጀመሪያ ግን Habtab Academy ነቶም ቋንቋ ናይ መምሃር ባህጊ ሃሊኩም ግን ናይ ሰዓታት ጸገም ዘለኩም ኣብ ድመረጽኩም ሰዓት ክትመሃሩ ትፈልጡ ሓደ ፍሉይ መደብ ኣዳይሎ እዘን ዓመትን 6 ወርሕን ብዙሕ ድኻም ዝሓለፎ ስራሕ ናይ 6 ለቨልስ ኮይኑ ኣብ ነፍስ ወከፍ ለቨል lesson 1 lesson 2 lesson 3 ነበር ተሰሪዑ ዝኸይድ ሓደ ብርዕስ ሓደ እንዳተሃንጽ ዝኸይድ ቢልድ ኣፕ ዝገብር ፍሉይ ትምህርቲ እዩ ነዚ ተሳተፍቲ ምዃን ወይ ናብዚ ቪድዮ ሃዚ ኣክሰስ ንምርካብ ኣባላት ምዃን ጥራሕ ዘድሊ ኣባል ምዃን ከዓ ካብ ሓደ እስካብ $10 ብምኽፋል ኣባላት ክትኮን ትኽእሉ እዚ ንምግባር ከዓ ኣብታ ጎኒ ሳብስክራይብ ትብል ኣብ ቻናልና ምስኣተኹም ጆይን ትብላልኩም ንዓ ክሊክ ምግባር ክትኣቱ ትኽእሉ ተዘይኮነ ኣብ ዲስክሪፕሽን ሊንክ ሪፍናልኩምና በታ ሊንክ ጌርኩ ብቐጥታ ክትኣቱ ትኽእሉ ኢኹም ሕጂ ናብ ትምህርትና parts of speech በቋንቋ እንግሊዝ ክንዛረብ ክንጽሕፍ ሓሳብና ክንገልጽ ክንረዳእ ዝኽእለና ሰንተንስ እዩ the basic unit ናይ communication ሓሳብካ ክትገልጽ ክትዛረብ ወይ ሓደ መልእኽቲ ትሕልፍ ሓደ ሙሉእ ሰንተንስ የድልየካ ሰንተንስ ከዓ group of words በቃላት ይህነጽ እቶም ቃላት ግን ኣበየናይ ፓርት ናይ ቋንቋ ኣለዎም ምፍላጥ ኣዝዩ ኣገዳሲ እዩ እዚኦም ከዓ እቶም parts of speech ንብሎም ኣብ ነፍሲ ወከፍ ሰንተንስ ዘለዉ ቃላት ካብዞም ሕጂ ዝጠቕሶም 8 ክፋላት ናይ ቋንቋ ሓደ እዮም እዞም 8 እዚኦም ብምጽናዕ ነፍሲ ወከፍ ቃል ኣበየናይ ፓርት ናይቲ ሰንተንስ ኣበየናይ ቦታ ናይቲ ስትራክቸር ሰንተንስ ኣትዩ ንጹርን ሙሉእ ሓሳብ ይህብ የርየና ማለት ስለዚ መጀመርያ ናውንስ ናውን ከምዚ ብትግርኛ ተገሊጹ ዘሎ ስም ወይ ከዓ ዝሰፍሐ መግለፂ እዩ መፀውዒ ናቱ ስም ወይ ሽም ምናልባት ምስ ናይ ሰባት ሽም ጥራሕ ይነተሓዞ መፀውዒ ናይ ዝኾነ ይኹን ነገር እዩ ናይ ሰብ ናይ ነገር ናይ እንስሳ ናይ ቦታ ናይ ኩል ነገር መፀውዒ ሓደ ነገር እዚ እንታይ እዩ ኢሎምና እታ ንህባ መልሲ ሽም እያ ስለዚ ኣብ ተሪእናያ ጆን ዶክተር ንሰባት ዝምልከት ለንደን ኣስማራ ኤኒ ፕሌስ ንቦታት ዝምልከት ሃፒነስ ከምኡን ኣይዲያስ ስለዚ እዚኦም ናውንስ እዮም ኣብ ሰንተንስ ከዓ ኩሉ ግዜ ኣብቲ ናይ ሳብጀክት ቦታ ንረኽቦ እቲ ቤዚክ ስትራክቸር ኣብ ዝሓልፎ ንራና ሳብጀክት ቨርብ ኦብጀክት እዩ እቲ መሰረታዊ ስትራክቸር ናይ ሰንተንስ ሳብጀክት በዓል ቤት ቨርብ ነቲ ፍጻሜ ዝገልጽ ኦብጀክት ስለዚ ኣብ ናይ ሳብጀክት ቦታን ኣብ ናይ ኦብጀክት ቦታን ንረኽቦም ቃላት ናውንስ እዮም ስለዚ ብዘይ ናውንስ ሰንተንስ ክስራሕ ይንኽእልና ማለት እዩ ኣብ ናይ ሳብጀክት ኣብቲ ቤዚክ ቦታ ስለ ዘለዉ ነፍሲ ወከፍ ሰንተንስ ብዛዕባ ሓደ ነገር ወይ ብዛዕባ ሓደ ሰብ ዝዛረብ እቲ ነገርቲ ወይ እቲ ሰብቲ እቲ ቀንዲ ርእሲ ናይታ ሰንተንስ ወይ ኣብታ ሰንተንስ ንዛረበሉ ዘለና ሰብ ወይ ነገር ወይ ቦታ ብናውን ይተሓዝ ማለት ስለዚ ናውን ብዙሕ ግዜ ኣብ መጀመርያ ሰንተንስ ትረኽቦ እቲ ናውን ክንደጋግሞ ምስ ዘይንደሊ ክንድስም ንናውን ድትካል ቃል ኣሎ ፕሮናውን ጆን ኢልና ዛንታ ምስ ጀመርና ኣብ ክንዲ ጆን ደጋጊምና ንጠቅስ ንጆን ተኪኡ ዝመፅእ ካልእ ቃል ኣለና ሂ ኣብ ዝሎን ኣብነት እዚ ከዓ ፕሮናውን እዩ ስለዚ ፕሮናውንስ ነቶም ኣስማት ዝበልናዮም ናይ ቦታ ይኹን ናይ ሰብ ይኹን ናይ ነገራት ንዕኦም ተኪኡ ኣክንዶኦም ኣብ ሰንተንስ ኣክት ዝገብር ቃላት ከዓ ፕሮናውንስ ይበሃል ናውንስ በሽሓት ቁፀር እዮም ናይ ሰብ ኣስማት ጥራሕ ኣዝዩ ብዙሕ ክኸውን ይኽእል ፕሮናውንስ ግን ውስናት እዮም ኣይ ንነብስኻ ትጥቅስ ከለኻ ወይ ንነብስኻን ምሳኻ ዘለዉ ሰባት ብሓባር ትጥቅስ ከለኻ ምሳኻ ዘየለዉ ሳልሳይ ኣካል ከዓ ንወዲ ሂ ንጓል ሺ ወይ ንነገራት ሰብ ንዘይኮነ ከዓ ኢት ኢልና ንጠቅስ ብዙሓት ተኮይኖም ከዓ ሰብ ይኹን እንስሳ ይኹን ቦታታት ዘይ ሓባራዊ እዩ the boys እቶም ኣወዳት ምፅሒና ዘይ ኢልና ንጠቕሶም the computers there are 3 computers there they are new computers ዘይ ንኮምፒተር እውን ንጠቕሰሉ ስለዚ ንኩሉ እዩ ዝጠቅስ ዘይ ንብዙሓት ምሳና ዘየለዉ ማለት እዩ ስለዚ ናውንስ ኣስማት ፕሮናውንስ ከዓ ኣስማት ተኪኦም ኣብ ሰንተንስ ዝዋሱ ቃላት ሕጂ ፕሮባብሊ ናምበር 3 ሰጊና ናምበር 4 ሰጊና adjectives ከዓ ብቐጥታ ምሶም ተኣሰሩ እዮም adjectives ነቶም ናውን ዝገልጹ እዮም ስለዚ ናውን ሽም እዩ ፕሮናውን ክንዲ ሽም እዩ ንሽም ትክእ adjective ከዓ ነቲ ናውን ዝገልጽ እዩ ሕጂ ካብዚያ ናብ ዝመፂና ማለት እዩ adjectives ቅጽል ዝብል ሽም ኣለዎም ኣብቲ ናይ ትግርኛ ግራመር ንዝተምሃርኩም ብዙሕ ግዜ ኣብ ትግርኛ ግራመር ዘይተምሃርና ከዓ adjective ነቲ ሽም ወይ ነቲ ንጠቕሶ ዘለና ነገር እንታይ ከም ዝመስል ብዝተፈላለየ መልክዑ ዝገልጽ እዩ ንኣብነት ቶል ጆን ክንፅሕና ጆን is a student ጆን ክንፅሕና he is tall እሱ እንታይ ከም ዝመስል ኣብ ምግላፅ ሕጂ ብቁመት ብሕብሪ ብፊዚካል ኣፒራንስ ዘይኮነ ብባህሪ ብሕብሪ ብዝተፈላለየ መንገዲ ነቲ ንዛረበሉ ዘለና ናውን
እንታይ ከም ዝመስል ኣብ ምግላጽ እንጥቀመሎም ቃላት adjectives ይባሃሉ ስለዚ adjective ገላጺ ቃል ቅጽል ብላት ናይ ግራመር ቃል ግን ብሓፈሽኡ ገላጺ ቃል ምዃኑ ወይ ነቲ ናውን ዝገልጽ ነቲ ንዛረበሉ ዘለና ሰብ ይኹን ቦታ ወይ ነገር እንታይ ከም ዝመስል ዝገልጽ ቃል እዩ tall happy boy happy man ኩሉ ግዜ ድሕሪ ዞም adjectives እዚኦም ናውን ክንጽበል ኸይና ንኣብነት tall boy እንታይ ዓይነት ወዲ tall boy ነዊሕ ወዲ happy girl what kind of girl happy girl happy ነታ ጓል ወይ ነታ ናውን ኣብዚ ክንሪኣ ንኽእል ዝገልጽ እዩ ማለት እዩ red car ናውኒ ምፀውዒ መኪና እንታይ ዓይነት መኪና red car expensive car ክብርቲ መኪና cheap car ሕስርቲ መኪና red car ቀያሕ መኪና ስለዚ ክብርቲ ሕስርቲ ቀያሕ ጽብቕቲ ኣረጊት እንዳበለ ነቲ ናውን ዝገልጽ ቃል ቅጽል ወይ adjective ይባሃል ሕጂ ናብ verb ንመለስ ምክንያቱም 1 2 and 4 they are very much related verb ናውን ምስ ጠቐስና ኣብ ሓደ ሙሉእ ሓሳባት ሓደ ነገር ክንዛረብ ዘለና ንኣብነት the computer ንበልና so what እታ ኮምፒተር እንታይ ኮይና ወይ ጆን ንበልና ጆን እንታይ ኮይኑ ወይ እንታይ ገይሩ እንታይ ከም ዝገበረ ወይ እንታይ ከም ዘጋጠሞ ዝገልጽ ነቲ ኣክሽን ዝገልጽ ወይ ነቲ ኩነታት ዝገልጽ ከዓ verb ይባሃል ትግርኛ ወይ ኣብ ናይ ትግርኛ ግራመር ግሲ ኢልና ንፅውዖ ማለት እዩ ስለዚ play ጆን ንበልና ቀፂሉ ዝመጽእ ቃል ይኹን ሻ ጆን plays football John ran away John go ወይ goes the doctors go ወይ goes እንዳበልና እቶም verbs ነቲ ኣብ subject ዝገለጽና ቀንዲ ሰብ ወይ ነገር ነቲ ዋና ናይታ ሰንተንስ ዝበልናዮ ነቲ በዓል ቤት ንብሎ ትግርኛ እንታይ ከም ዝኾነ ወይ እንታይ ከም ዝገበረ ወይ እንታይ ከም ዘጋጠሞ ዝገልጹ ኣክሽን ዘለዎም ወይ ከዓ ስቴት ኣምታይ ኩናት ከም ዘሎ ሕጂ እዞም ቀዳሞት ሰለስተ እዮም ኣክሽን እዮም ጆን ፕሌይድ ተፃዊቱ እንታይ ከም ዝገበረ ጆን ራን ጎዩ እዙን እንታይ ከም ዝገበረ ኣብቲ መፂና ጆን ኢዝ እንታይ ከም ዝኾነ ስለዚ ወይ እንታይ ከም ዝገበረ ወይ እንታይ ከም ዘጋጠሞ እንታይ ከም ዝኾነ ዝገልጹልና ድሕሪ ሳብጀክት መፁ ቃላት verbs ይባሃሉ ሓምሻይ adverb ሕዚኣ ፈረና ተኢደን እዛ ad ኣሊና verb አንቶይ adjective ንናውን ዝገልጽ ኢልና adverb ها ንverb ዝገልጽ እዩ ዋላ ኦሪጂናሊ ታ ቃል adverb ad ምድማሪ ነቲ verb ትርጉም ወስኸሉ ወይ እቲ ፍጻሜ ኣብ verb ዝገልጽ ከመይ ተፈጺሙ ኣበይ ተፈጺሙ መዓስ ተፈጺሙ ነቲ verb ዝገልጽ ኩነታት ናይቲ verb ዝገልጽ ከዓ adverb add some meaning to the verb ማለት እዩ adverb ስለዚ ተወሳኺ ግስ እዚ ኣብ ናይ ትግርኛ ግራመር ብዙሓት ኮይኮና ግን ነቶም ትግርኛ ግራመር መጽሓፍ ተንብ ወይ ኣብ ገለጋጣም ተምሃርኩም ተወሳኺ ናይቲ ግሲ ማለት ናይቲ ግሲ ሓደ ነገር ድውስኸሉ ዝብል ካብ ገዝ መጸቃሊ ኣብነታት ንርአ ሕጂ quickly ብቕልጡፍ always ኩሉ ግዜ very ከዓ ኣዝዩ ወይ ንምግናን ንጥቀመሉ every day መዓልታዊ ሕጂ እቲ verb action ኢልና ፍጻሜ እቲ ዝተፈጸመ ብኸመይ ኣገባብ ተፈጺሙ ዝገልጹ ቃላት ኣለዉ ከም quickly ዝኣመሰሉ ቃላት ማለት ከመይ ገይሩ ከም ተፈጸመ adverse of manner ንብሎም ኣፈጻጽማ ናይቲ ፍጻመ ወይ ናይቲ action ዝገልጹ ገሊኦም ከዓ frequency ክንደይ ሸዓብ ሰሙን ክንደይ ሸዓብ ወርሒ ክንደይ ሸዓብ ሰዓት ዋላ ብደቂቕ እውን heart beat ክንዛብ ከልና ኣብ ደቂቕ 70 ገለ ግዜ beat ትገብር ክንኽእል እዚ ከዓ always ኩሉ ግዜ sometimes ሓደ ግዜ usually ዝበዝሕ ግዜ እንዳበሉ adverse of frequency ኣለዉ ተደጋጋምነት ናይቲ action እቲ action ከመይ ከም ተፈጸመ manner እቲ action ክንደይ ግዜ ኣብ ሰዓት ክንደይ ግዜ ብደቂቕ ተፈጸመ ተደጋጋምነት ዝገልጹ very ከዓ ነቲ adverb ተወሳኺ መግለጽ ዝህቡ እዮም very ንadverb ንverb ፕራክቲስ ወይ ንadverb ዝገልጹ ይኽእሉ ንadjective ዝገልጹ ይኽእሉ ስለዚ ኣዝዩ እቲ እዚ ከዓ ደረጃ ናይቲ ኣፈጻጽማ ይገልጽ every day እዚ እውን ተማሳሊ ምስ always መዓልታዊ ፍጻመ ብዛዕት ፍጻመ ይኹሉ እቲ ዝተፈጸመ እቲ ኣብ verb ዝተገልጸ ነገር ንኣብነት ዝኾነ ኣክሽን play ኮይኑ ከመይ ተፃዊቱ ክንደይ ሸዓብ ተፃዊቱ ኣበይ ተፃዊቱ መዓስ ተፃዊቱ ወይ ግዜ ወይ ቦታ ወይ ኣፈጻጽማ ወይ ተደጋጋምነት ናይቲ ኣክሽን ዝሕብሩና okay for instance he goes to the church እና ንቤተ ክርስቲያን ይኸይድ እዩ ሓፈሻዊ ከም ዝኸይድ ጥራሕ he always goes እና ግን ትምኻዱ
سيلك صح زي يكون كل جزء معان نتمخد نتفر زيادة أنا تصيروا يجلس لنا رماي okay he goes to the church every day تسمع لها مخاطر راح يكون معلتها ويوم تغيد زي ما فتح لازم زيادة نسي في الصامي يجلس مالتي كابز قصيلو شهاد شيء preposition أب تقولين جرام مستوعد نبلا مستوعد أزي preposition نبلا مس positions تأساسي position نحن نقدر أبيعله بس زي position نعمل on تلنا the book is on the table تطاولة زلاتون مصحف زلاتون position مصحف بالعلم الله the book is under the table تلو بتحت من الله next to the table تلو أبتغى من الله سلازي نايكلته نجارات نايكلته nouns كلون غير position أبي كم دلو in front of أبكلمها عم دلو behind بدحرها عم دلو سلازي نايكلته نجارات position أبي وي بيناي وين كم دلو كلته نجارات نتأسكا A and B أما كلام زلو between نبل preposition سلازي position زحبرنا عليه سلازي preposition position ويكأنا كلتا نجارات أبي كم دلو بلا علي بتحتي بقولنا دابله بوتوم زحبرنا مالش شابعي conjunction مستتصامر نبلا أبناء تقرنيا grammar connective مالت نخلتها نجارات زت أمر وإذا تأثر نجار ماتي conjunction بستفاي مقدي connect قبرنا خلي كلتا قالات connect قبر خل نابنت and هلنا بينيام and Helen كلتا nouns ويكا كلتا adjectives okay quickly and هلنا كلتا adjectives كلا قبر خل الذي ويك كلتا قالات ويك كلتا حركات ويك كلتا ملو sentence okay John is very hardworking but he's usually absent سعرنيايو جن بزح جيه بكور كويس جن end مخنياتو or اندابرنا ويون نخلتها نجارات أم تأثر نتكونها conjunction بعد in fact conjunction the صفحة part نايتم grammatical بهالو شمونت parts sentence كا وين نبلو نجارات نصحفو نجارات زيادة نخنصر متأسسار نخلو زي حجزنا بفلاي أب writing كاب sentence جميل أب paragraph writing تبدأ حالنا متأسسار نايتهم sentence أو حدا paragraph زلوا موحد نايت paragraph زيادة بقليل خد صعوبة تخيل وي واحد زلون خون أزدي حاجة زخانة كفال ناي parts of speech شامناي interjection إذا بزح جزء توم وعشات ويتمهارو grammar فلتو interjection تاعي والله من هاتو كاتسال نروحون كل شيء عندك قانون سلذي كونه صح تذكر نقاش سلذي قالها قانونو اللي أنا بتقرينيا هذا نقالات بتقرم تيخ تقلصوا هلا common دهونه ولا تقرينيا لا تدربنا أنت كمان له نا English interjection سالنا أمنت wow it's nice wow it's beautiful كل كلنا أدنى قلنا هنقول كلنا نتكمل له غالي قال بقاله كم ذيلك قال بقال تركم ليه تروحوا لكن نا سميتات مجلسي قالتي sometimes ويحاول نقول هنا هنا دخلنا توجهه whoops نبل هجي كاب قانقوا فعلي أبتغني أبغى المجد زجلس أبكار قانقوا أبغى المجدي أب إنجليش جن استفايو interjection سالو زيون تبسمعت نبلونك ويسمبدي لنا نبلونك أم مجلس نتكمل لهم قالت كوينهم مبزحت كذي أكل نايت سنتنس يكون كاب سنتنس وش زباليهم قال سمعت قاليتهم دحيو تي دسمبر كاري ويدحقوا سكا ويدنا كان غير بمولو سنتنس تقلصوا إذا هم قالت زيهم most of the time a bit fleet when it comes to the main word. Now, wow, it's beautiful. Tena, wow, Mr. It is beautiful. To the middle sentence, connect icon. It's a separate word. The way they have exclamation mark. Yerna, never come out. لذي إذا أنتم شمونت parts of speech. دخان يكون مصحف على الكا. هذا paragraph. وهذا استنتج كان نفسه كيف قال. أبتا مصحف ذلو. نفسه كيف قال. أبتا paragraph ذلو. هذا خبز يصير خبز يوم تأذكون يلا لذي parts of speech مثناهم as you أقدسي مالك thank you very much that's all for this أبكال الفيديو كان رهب have a nice time